ስማዕ፣ ስማዕ እሞ ስማዕ። ኣነ ክነግረካ፣ እቲ ዝብለካ እንተ ዝገበረት ጽቡቕ። ካብኡ ተረፈ ካልእ ዘረባ የብለይ። ኣታ ባባ፣ እንታይ ኢኻ ኾንካ? እንታይ? እንታይ ኢኻ ዝበልካ ኣታ? ማለተይሲ? እንታይ ማለት እዩ ማለትሲ ማለት? እዋይ፣ እዋይ። ባባ፣ እንታይ ኮን ትገብር ኣለኻ? ጸጊምካ ይህሉ ኣብ ክንዲ ምባል ድዩ? እንታይ ኮንካ ኢኻ ትብል ዘለኻ? ንሳ ደኣ እሞ እንታይ ገይራ? ደይ ንስኻ ኢኻ ትጽይቕ ዘለኻ። በል ደሓን፣ ዘረባኻ ሰሚዐዮ፣ ሓሳብካ ፈሊጠዮ እንድየ ዘለኹ። ግርም፣ ግርም ግብሪ ትገብር ኣለኻ ዝወደይ። ግርም፣ ግርም። ንዓይ ከኣ እባ ስምዓኒ ባባ። እንታይ ዝስማዕ ኣለካ ኣታ? እንታይ ክሰምዓልካ? ሰብ ዝዛረቦ ዶ ትዛረብ ኣለኻ? ሰብ ዝሓስቦ ዶ ትሓስብ ኣለኻ? ከምዚ ንክትፈድየኒ እየ ሕንቂቕ ኡፍ ኡፍ እናበልኩ ዕብየ። ጽቡቕ፣ ጽቡቕ ፈዲኻኒ ዝወደይ። ባባ፣ ከምኡ እንደይትበል። ትም በል፣ እንታይ ኮይነ ዘይብል? ብላሽ፣ ብላሽ እወ፣ ብላሽ። ሙሽሙሽ፣ ሙሽሙሽ፣ ሙሽሙሽ። ኣሎ። ባባ፣ ስምዓኒ እሞ፣ በጃኻ ስምዓኒ። ስማዕ፣ ኣንታ ኣነ ዘይኮንኩ ንስኻ ኢኻ ትሰምዓኒ ዘለኻ። እሞ ሕራይ፣ ኣነ እኮ ሰሚዐካ እየ። ምስማዕ ጥራይ ዘይኮነ፣ እቲ ዝበልክዎ ክትግበር እየ ዝደሊ። ኣይንሰምዓካን ትብሉ እንተኾንኩም ድማ፣ ደሓን ጠን ኣብልዎ። ባባ፣ በጃኻ እባ። በጃኻ ወዲ በጃኻ ኣይትበለኒ። ኣነ ተወዲኡኒ። ኣላ ድያ ምሳኻ? ሃበኒ። ኣራኽበኒ። ኣራኽበኒ እሞ። ሕጂ ደኣ ምሳይ ደየላ? እንታይ ኮይና ዘይትህሉ? ከተቕርባ ስለ ዘይደለኻ እምበር። ኣንታ ባባ፣ እንታይ ኾንካ ኢኻ ዘይትኣምነኒ? ማማ ቤተክርስትያን እያ ከይዳ ዘላ። እሰይ፣ ወዳጅ ቤተክርስትያን። ቤተክርስትያን ከማኽን ዝኸማኽን ዝኸዶ ኣይኮናን በላ። ልቢ ሰብ ዘሕርር በደል እናፈጸምካስ ክጽደቐለይ እዩ። ኣይ ቦታኽን እዩ በላ። ገውዚ፣ ገውዚ ወገውዚ። ደሓን ባባ፣ ዝሕል እሞ በል። ስማዕ፣ ስማዕ ኣታ፣ ኣነ ብተግባር ተዘይኮይኑ ብዘረባ ኣይዝሕልን። ሓቅኻ፣ ንዓኻ እኮ ኣይተፈለጠካን። እቲ ወጽዓይን ጸገመይን ቅጭጭ ኣይበለካ። ኣታ ባባ፣ ምስማዕ እንዲኻ እሞ ኣቢኻኒ። ኣይሰምዓካን እየ፣ ሕጂ እውን ኣይሰምዓካን እየ። ኦ፣ ነጊረካ ኣለኹ። ኣንታ መሰረት፣ ከመይ ውዒልካ? እንታይ ደኣ፣ ደሓን ዲኻ? ደሓን እየ። እንተ ደኣ ኾንካ ደኣ ክንድዚ ትሓርቕ? ዘሕርቕ ምስ ረኸብና ንሓርቕ ኣንታ መምህር። እሞ ብተሌፎን? ታንኳ ኣንታ። ኦ፣ ብኣካል እንተዝረኽቦም ነይሩ እሞ ካሊእ ነይሩ። ታይም። ህድእ እሞ በል። ኣብ ናይ መንግስቲ። ኣነ መቸም ንዑ እየ ዝድግፍ። ሓቁ ኣሎ እየ ዝብል። ሓቁን ፈረቓን ኣታ ፍጹም። ግን እሞ እንታይ ኢና ክንገብር? እንታይ ኢና ክንገብር ኢልካ ዘረባ? መጺ ባባ ሕማቕ እዩ ዘሎ ትብልያ። ክንደይ ግዜ ከም ዘይበልኩ ኣታ ፍጹመይ? ክንደይ ግዜ? ስለምንታይ ኢኻ ንስኻ ከም ዘይፈለጥካ ትኸውን? እሞ እንታይ ደኣ ክንብል ኢና? እንዴ፣ ንብሎ እኳ ጠፊኡና ሎምስ። እንታይ ዓይነት ሓሳብ ኣብቲ ርእሳ መሊኡ ዘሎ ምርዳእ ኣቢኑ ኣሎ። ፈጺማ እኳ እያ ዘይሰምዓካ። ቁሩብ ከ እንታይ ደእምን ጭቡጥ ሓሳብ ተቕርብ? እንታይ ዘእምን ጭቡጥ ምኽንያት ተቕርብ ደኣ? መሊሳ ስለምንታይ ከምኡ ትብልኒ ኢላ ኣብ ላዕሊ ኮይና እያ ትቆይቐካ። እንታይ ጸገም እዩ ደቀይ እዚ? እሞ እንታይ ደኣ እዩ ዝግበሮ? እንድዒ። ዋ፣ ቁሩብ ከ ደኣ እሞ ሰብኣይ እንታይ ይኹን? ኣይ ንሱ እንዲ ደኣ ሕርብት ዝብለካ። ሎሚ እሞ ኸኣ ኣብ ጫፍ ሕርቃን እዩ በጺሑ። ፌቡ፣ ጫፍ ሕርቃን ዘይኮነ ጫፍ ጓሂ እዩ በጺሑ ዘሎ። ሕርቃን ደሓን እዩ። ቁሩብ ዝሕል ምስ በልካ ገድፈካ እዩ። ጓሂ ግን ሓያል እዩ። ሳዕቤኑ ኸኣ ከቢድ እዩ። እወ፣ ሓቅኻ እኮ ኢኻ። ሕሰብዮ እሞ፣ 5 ዓመት መመላእታ፣ እዚ ኸማን ኣመና ክኢልዎ፣ ምሒር ተጸሚሙን ተዓጊሱን። እሞ እንታይ ኢና ክንገብር ኣታ ፍጹመይ? ኣነ መቸም እቲ ጌጋ ኣብኣ ጥራሕ ዘይኮነ ብዓቢኡ ኣብ ዳዊት እዩ ዘሎ እየ ድብል። ኣንታ ወላ ንሱ እኳ እዩ ክትመጽእ ኣይደለየትን ዝብል ዘሎ። ማፋይ ግደፍና እንዶ። ኣቦና ተልዕሎ ስኢኑ ንበይኑ እንዳሃለወ ንስኺ ብዚ ክተሳፍሒ ኣይንደልን ኢና። ኪዲ ኣመቱ ግበሪ ኢሉ ኣየር ትኬት ተትቆርጸላ እንታይ ዶ ምበለት እያ? ዋይ እንድዒ ወደይ። ሓቂ ክንዛረብ ተኮይና ዳዊት ኣመና እዩ ለምሊሙ ዘሎ። ፈጺሙ ኣይተረረን። ምዃኑ ሓቅኻ እኮ ኢኻ። ንሱ ትርር ኢሉ እንታይ ግብሩ እዩ ክትገብሪ ዘለኺ? መመክሒ ሰብ ከይትገብርና እንተዝብላ እንታይ ዶ ምበለት እያ? የስ፣ ኣነ እውን ከምኣ እየ ዝብል ዘለኹ። ንናትካ ምስ ናትካ ኮንካ ሕመዮ ድዩ ዝበሃል? እቲ ዝዓበየ ጌጋ ኣብ ዳዊት እዩ ዘሎ እየ ድብል። ስማዕ እንዶ መምህር፣ እዛ ሰብ እዚኣ እኮ ንዓይ ፈላስፍ ዘይቆቢዓ ገይራትኒ ዘላ። ካብ ዝዓቢ በደል እንታይ ኣሎ ትብል? ሕሰቦ እሞ ቁሩብ እሞ ኣስተንትኖ። ኣንታ መሰረት ዝኣክል ገንዘብ። ኮዘይ ሴንትራ ገንዘብ ኒዮ ኪኖ ሓጹር ዝደርበ ሰብ ገንዘብ ጥራይ እዩ ዝነብር። ገንዘብ ኣብ ቅድሚ ክብሪ፣ ኣብ ቅድሚ ኪዳን እንታይ ትርጉም ኣለዎ? እንታይ ይዓብስ? ስማዕ እንዶ መሰረት። ኖ፣ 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 ኖ። መምህር፣ ተጋጊኻ፣ ብለባምካ ተጋጊኻ። እዚ ቃል እዚ ካባኻ ወጽእ፣ እዚ ሓሳብ እዚ ኣብ ኣእምሮኻ ክቀላቐል ኣይሓስብን እየ ነይረ። ገንዘብ፣ እንታይ እዩ ገንዘብ? ኣይተረዳእኻንን እኮ። ተረዲኤካ ኣለኹ። ዝኣክል ገንዘብ ዝሰዱልካ ኣለዉ ክትብል እንዲኻ ደሊኻ። ኖ፣ ኖ፣ ኖ። ንሱ ጥራይ ዘይኮነ፣ ክንደይ ውሉዳት ከ ኣለዉ፣ ኣዴታቶም ሓቒፎም ነቦታቶም ገንዘብ ዘይሰድሎም ክብለካ እየ ደልየ። ስለዝስ ካባኻ ዝኸፍኡ እውን ኣለዉ ዲኻ ክትብለኒ ደሊኻ? የስ፣ ብዙሓት ኣለዉ። ባዕሎም ይፈልጡ። ኣነ ናይ ናተይ እየ ዝፈልጥ። ሰብኣይን ሰበይትን ዝፈላሊ ገንዘብ እንተተሰደ እንታይ ይዓብሰለይ? ኣነ ከም እንስሳ ልክዕ ከም ኣድገ በቕሊ ድየ ብኸብደይ ዝጥበር? ተሓጒሰ ዘይበልዓሉ፣ ተሓጒሰ ዘይሰትየሉ ገንዘብ እንታይ ይዓብስ? እንታይ ትርጉም ኣለዎ? ደሓን፣ ደሓን። ብዝኾነ ሕርቃን የጋድድ እምበር ኣየዝሕልን። ስለዚ ንስኻ ኸኣ ህድእ ኢልካ ከይሓረቕካ ነዚ ነገር ሓዞ። መምህር፣ ከመይ ዘይሓርቕ? ከመይ ዘይጉሂ? ካብ ሕርቃን ሓሊፉ ቃልቃል ኣቢሉ ዘቃጽለኒ እያ ትገብረኒ ዘላ። እሞ ቃልቃል ኢልካ ተቓጺልካሲ ኣበይ ኢኻ ክትበጽሕ? እንታይ ኢኻ ክትገብር? ነብስኻ ትሃሲ? ጥዕናኻ ትጎድእ? ተሃስየ ኣለኹ። ካብዚ ዝዓቢ ሃስያ እንታይ ኣሎ? ደሓን፣ ደሓን መሰረት። ነብስኻ ልዕሌኻ ዝሓልየላ ከም ዘየለ ተረዳእ። ንዓኣ ኸኣ ህድእ ኢልካ ከይሓረቕካ ረድኣዮ። ደቅኻ እውን ቀስ ኢልካ ህድእ ኢልካ ረድኣዮም። ኣንታ ኣይርድኡን እዮም እዚኦም። ኣብድና ኣብዲ እዮም። እሳ ኣይትርዳእ፣ ንሳቶም ኣይርድኡ። ኩሎም ሓደ። ሃሎ። ሄሎ ኣቦይ፣ ከመይ ውዒልካ? መን ኢኻ? ፌበን ዲኺ? ኣባ፣ ደሓን ዶ? መስገን፣ ደሓን እየ እምበር ምስ ተግባራት ኣዴኺ ዶ ደሓን ኣሎ እዩ? ደሓን ኣታ ባባይ። ደሓር ደኣ ገዛ ዘይትመጽእ? እሂ። ዋ፣ ብሓንሳብ ነማሲ። ደሓን፣ እዛ ጓለይ ደሓን፣ ብእዋነይ ክድቅስ እየ። ኣንታ ኣባ፣ ብሓንሳብ ንድረር። እዘናግዓልካ ኸኣ፣ ካብ በይንኻ ተማሲ። እንታይ ደኣ እሞ ክገብር? ንበይነይ ከምሲ ጥራይ ዘይኮነ፣ ንበይነይ ክነብር እንድያ ፈሪዳትኒ ዘላ ማማ። ደሓን፣ ደሓን ኣታ ኣባ፣ በጃኻ ምጻእ። ፍጹም ከማን ግድን ምጻእ፣ ንጽበየካ ኢና በልዮ ብለኒ ኣሎ። ናብ እስከ ፌቡ፣ ንራኸብ። ሄሎ ባባ። መርሓባ ፍጹም ወደይ። ከመይ ውዒልካ? ይመስገን ደሓን እየ። ንስኻትኩም ከ ደሓን ዲኹም? ጽቡቕ ኣለና። እንታይ ደኣ ኣይመጽእን እየ ትብል ዘለኻ ደኣ? ፍጹም ወደይ፣ ሎሚ ተጸሊኣትኒ ኣላ፣ ከዕርፍ ይሕሸኒ። ጽባሕ ይኹነልና። እዋ፣ ከመይ ደኣ ገይሩካ? ኖ፣ ደሓን እየ፣ ድኻም እዩ። ድኻም እዩ፣ ካልእ ኣይኮነን። ተጸሊኡካ ተኾይኑ ክንመጸካ ንሕና። ደሓን እየ እንድየ ዝብለካ ዘለኹ፣ ከዕርፍ ስለ ዝደለኹ እየ። ጽባሕ ግን ክመጽእ እየ። ሕራይ በል፣ ጽባሕ ግን ክንጽበየካ ኢና ግድን። ሕራይ፣ ሕራይ ዝወደይ ብሩኽ። ቻው። ሕራይ በል፣ ቻው። ሃበኒ እባ። ወይ ጽናሕ በል፣ ጽናሕ፣ ጽናሕ፣ ፌበን ደልየካ ኣላ። ሕራይ። ሄሎ ኣባ፣ ተጸሊእካ ድዩ? ኖ፣ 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 ኖ። ናይ ድኻምን ሕርቃንን ደኣ እዩ እምበር፣ ካልእ ኣይኮነን። ኣይትሻቐል። ናይ ብሓቂ? እብለኪ እንድየ ዘለኹ። ቻው ደኣ። ሕራይ በል፣ ቻው። ቻው ደኣ። እግዚሄር ሂብኒ መምህር፣ እዚኦም ድማ ልቢ ዝመልሱ ረኺበ። ጽቡቕ። ልቢ ዝመልስ ምርካብ ከኣ እኮ ዓቢ ጸጋ እዩ። እወ መምህር፣ ክስዕድ ጉራጉራ እንድዮም ዝብልዎ። ፌቡ፣ ንስኺ እንተኾነ መዓልታዊ፣ ካብኡ ተረፈ ኸኣ ኣብ ሳልስቲ ግድን ክትከድዮ ኣለኪ። ንሕና ፈጺምና ክንጠፍኦ የብልና። እዋ፣ ንሱ እንዲ ኸኣ ባዕሉ ምጽእ ዘይብል ኮይኑ ወደይ። ኖ፣ ኖ፣ ንሱ ክመጸና ክንጽበ የብልና። ንሕና ኢና ክንከዶ ዝግብኣና። ኩሉ ግዜ ክዳውንቱ፣ መንጸፉ፣ ኮታ እቲ ገዛ ኩሉ ግዜ ክጸሪ ኣለዎ፣ ጽፉፍ ክኸውን ኣለዎ። ናቱ ደኣ እሞ ደሃብ ስላ እንዶ። ኖ፣ ኖ፣ ዋላ ደኣ ትሃሉ እምበር ናይ ደሃብ ክንዲ ናይ ውላዱ ከዕግቦ ኣይክእልን እዩ። ናትኪ ምክትታል ኣዝዩ እዩ ዘገድሶ። እዋ፣ ሓቅኻ ኢኻ። ማማ ንኹልና እንድያ በዲላትና። እንታይ እሞ ክግበር? ሕጂ እንታይ ከም ትብል ክንሪኣ ኢና። ተሒሽዋስ ዝሃላ። ፍጹመይ፣ መጺኻ ዲኻ? እንታይ ብኸመይ ውዒልኪ? እንተ ደኣ ደቂስካ፣ ዘይንምሳሕ ቅድም። ደሓን ኮንኩም ጸኒሐ። ዋ፣ ንመሳሕ እምበር። ደሓን፣ ኣዕርፍ ኢለ። ተጸሊእካ ድዩ? ኣቲ ፌቡ፣ ማባ እንዲ ደኣ ጉድ ገይሩ። እንታይ ጉዱ? እዚኣ እንተንብብያ። ከም ጥፍእቲ እተሓሰበለይ፣ ከም ጥፍእቲ እተሓሰበለይ። ዋ፣ ኣንታ እንታይ እዚ? እንታይ ዓይነት ክብሪ እዚ? ፌቡ። ዋ። ሓቂ ሓይሽ ነዊሕዎ፣ መሪርዎ። ዋ፣ ሕሰብ እየ እሞ፣ 5 ዓመታ ወዲኣ፣ 6 ዓመታ እኮ እያ። ኣንታ ግደፈና እንዶ፣ እዚ ግብሪ ኣይኮነን። ዋ፣ ናይ መን? ናይ ኩሎ። ዋ። ዋ። ወይ ኣነ ዝረኽቦ ዘይብለይ። እውይ፣ እውይ፣ እውይ። ሄሎ። ሄሎ ባባ፣ ኣንታ እንታይ ጌርካ? እንታይ ጌርካ? ትም ደኣ በሊ ፌቡ ጓለይ፣ ነዚኣ ከማይ እያ ፈውሳ። እውይ፣ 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 እውይ። ሄሎ። እወ፣ ሰምዓካ ኣለኹ። በቃ፣ በቃ፣ ድሕሪ 10 መዓልቲ ክትመጽእ እያ። ተደለየት ትምጻእ፣ ተዘይደለየት ኣይትምጻእ። ዋ። እወ፣ ቃሕ ዝበላ ትግበር። ተደለየት ትምጻእ፣ ተደለየት ኣይትምጻእ ኢለካ ኣለኹ።